እምነትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ኣብ ዝሓለፈ ቅንያት ዝገብረልኩም ዝቐነኹ ቪድዮታት ተሪኹሞ፣ ሃገራት ኣፍሪካ ወይ መራሕቲ ኣፍሪካ ኣብ ራሽያ፣ ራሽያ ኣፍሪካ ሳሚት ኣብ ዝበሃል፣ ኣብ ሰንት ፔተርስበርግ ተጋቢኦም ከም ዝቐነዩ፣ ፑቲን ድማ፣ ቭላድሚር ፑቲን ፕሬዚደንት ናይ ራሽያ ድማ፣ ብዛዕባ ምስ ኣፍሪካ ክገብሮ ዝደሊ ዝምድናታት ይኹን ኣካይዳ ኢኮኖሚካዊ፣ ጸጥታዊ፣ ከምኡ እውን ኣብ ካልእ ዝምድናታት ንክሕይል ብዝለዓለ ናህሪ ክሰርሓሉ ምዃኑ ተዘራሪብና ነርና። ምስ ብዙሓት መራሕቲ ናይ ሃገራት ድማ ቀጥታዊ ርክብ ይገብር ነይሩ። ናይ ሎሚ ንሪኦ ድማ፣ ፕሬዚደንት ሃገር ኤርትራ ኢሳያስ ኣፈወርቂ ምስ ቭላድሚር ፑቲን ተራኺቦም ዝተዛረብዎ ክንርኢ ኢና። ዝብሎ ክንርኢ ኢና። ሪኣክት ድማ ክገብረሉ እየ፣ ክትርጉመልኩም ጥራይ ኣይኮንኩን። ነፍሲ ቃል ብቃሉ እውን ክንሪኦ ኣይኮናን። ስለዚ ኣገደስቲ ዘረባታት ኣለዉ ኣብዚ። ኣይኖት እዮም ዝያዳ፣ እቲ ኣጠማምታ ናይ ራሽያ ናይ ኤርትራን እንታይ ክኸውን ይኽእል? ኣብዚ ቪድዮ ገለ ካብቲ እንታይ ይግበር ቀንዩ ካብዚ ኢና ክንመሃር ንኽእል። So፣ ብዘይ ቅድመ ኩነት ናብ ኣካቱ እየ። ፕሊስ ላይክ ግበርዋ፣ ዓቕሊ ጌርኩም ድማ ስምዕዋ። ዓቕሊ ምግባርን ምስትውዓል ምስማዕን ክንመሃር ክንክእል ኣለና። ምኽንያቱ ጥበብ ካብ ትምህርቲ ስለ ዝኾነ። ኣብቲ መጀመርያ ድምፂ ንእሽተይ የብል እዩ፣ ግን ደሓን እናረኣናዮ ክንከይድ ኢና። Let's go። ሓንሳብ ክሳብ ሰትል ዝኾኑ ንጸበ። ካብ መጀመሪኡ ከርእየኩም ስለ ዝደለኹ እየ። መጀመርያ ቭላድሚር ፑቲን እዩ ክዛረብ። ኣብቲ ትራንስሌሽን ቁሩብ ዝሕር ክብለና እዩ፣ ግን ድሕር ሕጽር ዝበለ እዩ ናቱ ዘረባ። ኣብኡ ጌርና ክንጅምር ኢና። And then afterwards፣ ብእንግሊሽ ስለ ዝኾነ ብቐጥታ ክንትርጉሞ ኢና። Дорогие друзья, я рад. Да. Уважаемый господин президент, дорогие друзья, я рад нашей новой встрече и возможности сверить часы по актуальным вопросам. Российско-эритрейские связи носят дружественный характер года 30-летия установления буквально пару месяцев назад с визитом в Россию. Мы провели с вами обстоятельные переговоры, обсудили перспективные направления сотрудничества между нашими странами, наметили конкретные So፣ መጀመርያ፣ ናይ ክብሪ ሰላምታ ድሕሪ ምሃብ፣ ንኤርትራ ናጽነታ ስለ ዘብዓለት፣ ንዑ ዝትንክፍ ዘረባ ተዛሪቡ ንጹር ኣይጸንሐን። ብምቕጻል ኣብቲ ናይ ቁጠባዊ ሽርክነትን ብዛዕባ እቲ ዕላምኡ ቀጥታ ፑቲን ግዜ ከይቀተለ ኣብቲ ዘድልዮ ነጥቢ ዝኣቱ ዘሎ ንስማዕ እዩ። ሕጂ እንታይ ዓይነት ሽርክነት ምስ ኤርትራ ክገብር ይሓስብ ኣሎ፣ ብኸመይ መንገዲ ንስማዕ እዩ። We also outlined specific steps to be made to develop our ties. I instructed to create a special interagency working group, a high-level group headed by Mister Oreshkin, my assistant. ፑቲን እንታይ ይብል ኣሎ? ብድሕሪ መጋረጃ ዝተገብረ ኣብ ብዙሕ ጽላታት ስፐሲፊክ ብንጹር ድማ ኣተኩሮ ዘለዎ ዝምድናታት ጌርና ከም ዘለና ሓቢርና ኣለና። ሓድሽ ኤጀንሲ ወይ ሓድሽ ትካል ክምስረት፣ ንሱ ድማ ንክልቲአን ሃገራት፣ ኢንተር ኤጀንሲ ንክልቲኡ ኣመሓዲሩ ክሰርሕ ዝኽእል ሓደ ፍሉይ ኣካል እውን ኣቑመ ኣለኹ። ኣብ ትሕተይ ኮይኑ ቀጥታ ምሳይ ሪፖርት ዝገብር፣ ንሱ ድማ ሓላፍነቱ ኣብ ንግዲ ናይ ምስ ኤርትራ ዘሎ ስምምዓት ሚስተር ራሽኪን ዝበሃል፣ ሓላፊ ኮይኑ ኣሲስታንት ናይ ፑቲን ኮይኑ ክሰርሓሉ ዝኽእል። ስለዚ፣ ሓደ ጭቡጥ ዝኾነ ስምምዕ ዝተገበረ ይመስል። ንቐጽል ድሓን። Who is going to work on enhancing our trade and economic cooperation. We are waiting for Eritrea to appoint a co-coordinator of this group. We hope that this meeting and your participation in general discussions to So፣ ብወገን ኤርትራ እውን ሓደ ነቲ ዕዮ ከሳልጥ ዝኽእል ግለሰብ መራሒ ክግበር እሞ፣ ምንቲ ኩነታት ብዕሙቕ ዝበለ ክሰርሕዎ ዝኣንፈተ እዩ። እቲ ድምፂ ቁሩብ ንጹር ኣይኮነን ዘሎ። ኣብቲ እታ ትራንስሌት ትገብር ሓደ ደንጉያ ትዛረብ ዘላ። ኦፍ ኮርስ፣ እቲ ናይ ቴክኖሎጂ ጸገማት ክህሉ ከም ዝኽእል ፍሉጥ እዩ። ካብ ዝተፈላለየ ካብ ቋንቋ ናብ ቋንቋ ክሰግር ከሎ ግን፣ let's listen a little bit. Дискуссии внесут по её результатам, во всяком случае, ኣብዚኣ ከይተዛረብኳ ክሓልፍ ዘልየ ዘለኹ መን ምዃኑ እዚ ዲፕሎማት ናይ ኤርትራ ክርእዮ ኣይፈለጥክዎን። እቶም ትፈልጥዎ ኣብ ኮሜንት ሰክሽን ጽሓፍዎ፣ ካልኦት ዘይፈልጡ ከማይ ክህሉ ስለ ዝኾኑ፣ ሓደ መንእሰይ ወይ ከዓ ደሓን ዝኾነ ዕድመ ዘሎ ዲፕሎማት ብምቕራቡ ኣነ ደስ ኢሉኒ። ሃገርካ ብመንእሰያት ሪፕረዘንት ክትከውን ደስ ዘይብሎ ሰብ የለን። ምኽንያቱ እቶም ኣብ ቅድሚት ንሪኦም ኩሉ ግዜ ሓደ ዓይነት ሰባት እዮም። ስለዚ I'm very happy ገለ ሓደሽቲ ንኡስ ወለዶ ኣብ ዲፕሎማሰኛታት ኮይኖም ብምርኣይና። ንቐጽል። Свой вклад в укрепление связи между Россией и Эритреей. Я очень рад вас видеть. Ещё раз добро пожаловать. I am happy to see you. Welcome. So ሕፅር ዝበለ መደረ እዩ ወይ ሕፅር ዝበለ ዘረባ እዩ ተዛሪቡ። እቲ ዘሎ ዝምድና ናይ ኤርትራን ናይ ራሽያን ብዝለዓለ ክትግበር ድማ ፅቡቅ ትምንዮት ኣለኒ፣ ፅቡቅ ጠመተ እውን ኣለኒ ይብል ኣሎ። ሕጂ ንመለስ ኣብቲ ናብ ኢሳያስ ክሰግር እዩ። ፑቲን ናቱ ወዲኡ ኣሎ። ኢሳያስ ከ ናቱ እንታይ ክብል እዩ ንስማዕ። ንውሕ ዝበለ ዘረባ ይዛረብ። I was patient listening to people talking on these meetings, and one issue that worries me, I just want to articulate that issue and say our views, at least how we see the situation from our perspective. When people talk about Russia, Ukraine, I say there is no Russia-Ukraine war at all. There is no Russia-Ukraine conflict. This is war declared by NATO on Russia. The war declared by NATO on Russia is not only for So ኣብዚ ቦታ እዚ መፂኦም ብዙሓት ካልኦት ዲፕሎማሰኛታት ክዛረቡ ከለዉ ወይ ካልኦት ኣካላት ክዛረቡ ከለዉ፣ ኣነ ግን ካብኦም ፍልይ ዝበለ ኣጠማምታን ፐርስፔክቲቭን እዩ ዘለና ኣብዚ ኩነታት እዚ ይብል ኣሎ። መጀመርያ ብዙሕ ሰባት ወይ ከዓ ብዙሓት ክኢላታት ክዛረቡ ከለዉ፣ ኩናት ኣብ መንጎ ራሽያን ዩክሬንን ወይ ኮንፍሊክት ተፃብኦ ኣብ መንጎ ራሽያን ዩክሬንን ከም ዘሎ እዮም ዝነግሩ። ኣነ ግን ከምኡ ኣይኮንኩን ዝሪኦ። እዚ ኩነታት ኣብ መንጎ ራሽያን ዩክሬንን ውግእ ዝበሃል የለን። ከም ዝበሃል ዛንታ የለን። እቲ ዛንታ ኔቶ፣ ኔቶ ማለት እቲ ኪዳን ናይ ኔቶ ማለት እዩ። ንሱ ኣብ ልዕሊ ራሽያ ዝኣወጆ ኩናት ጥራይ እየ ዝፈልጥ። ስለዚ እቲ ኩናት ኔቶ ኣብ ልዕሊ ሩስያ ዝኣወጆ ደኣ እምበር ኣብ መንጎ ዩክሬንን ራሽያን ዝበሃል ዘረባ ንጹር ቅኑዕ ኣይኮነን ዘስምዕ ዘረባ ዘረባ ኣሎ። For Russia, it's for dominating the whole world. It's for hegemony. This is an agenda developed after the end of the Cold War. They came up with this fantasy about containing Russia, containing Russia, containing any power, small, big, that challenge them technologically, economically, socially, culturally. They have to contain everybody. This So ኣብ ዝሓለፈ እውን ኢንተርቪው ኣብ ገይሩሉ ዝነበረ ኢልዎ ነይሩ። እንታይ ይብል ኣሎ? እዚ ኩናት እዚ እቲ ቀንዲ ዕላማ ናቱ ንሩስያ ንምቁፅፃር ወይ ከዓ ኣብ ዕቤትን ምስፍሕፋሕን ናይ ሩስያ ኣብ ድሩኽ ኣብ ውሱን መድረኽ ንምብፃሕ፣ ኮንቴይን ማለት ከየስፋሕፍሕ ንከይዓቢ ጨቢጥካ ንምሓዝ ዝተገብረ እዩ። እዚ ድማ ኣብ ራሽያ ጥራይ ዘይኮነስ ዓብዪ ይኹን ንእሽተይ ዝኾነ ኣካል ክዓቢ ናብትን ናብትን ክብል ከሎ እቲ ዝኽተልዎ ፖሊሲ ኮንቴይን ጌርካ እቲ ንሱ ክበፅሖ ዝኽእል ዕቤት ድሩትነት ከም ዝህልዎን ክጭብጦ ምፍታን፣ ንኸየስፋሕፍሕ ክጭብጦ ምፍታንን ኣጀንዳ ናይ ምዕራባዊ ዓለም ናይ ኣሜሪካ እዩ ዘስምዕ ቋንቋ እዩ። Defunct ideology. It's a defunct ideology. I say Russia did not do its preparation to face this declared war, even though Russia was aware about the dynamics of what was going on. NATO is defunct. NATO does not exist. NATO is under intensive care. EU does ኣብዚኣ እንታይ ይብላ ኣሎ? ኣገዳሲት ተገርም ዘረባ ማለት እዩ። ዋላ እኳ ሩስያ ነቲ ዝመፃ ዘሎ ፀገማትን ፀቕጥን ካልእ ሽግር ክመፃ ዝኽእል ካብ ኔቶ ይኹን ካብ ምዕራባዊ ዓለም ትፈልጦ እንተነበረት ዘድሊ ምድላዋት ዝገበረት ኣይመስለንን ይብላ ኣሎ። ስትሮንግ ክሌም። እዚ ክብል ከለኹ እዚ ዝበሃል ዘሎ ድማ ይብል ኣሎ፣ እቲ ቀዳማይ ኔቶ ሓይሊ ዘይብሉ ኣብ ሓደ ቀዳማይ ረድኤት ወይ ከዓ ኢንተንሲቭ ኬር ዘሎ እዩ። ከምኡውን ኤውሮጳ ሕብረት ዓበይቲ ክስታት እዮም እዚኣቶም። በቲ ኮይኑ በቲ ግን ሩስያ ዘድሊ ምድላዋት ኣይገበረትን ነይራ ነቲ ዝመፃ ዘሎ መጠን ናይ ተፃብኦን ክመፀ ክገጥማ ዝኽእል ዝነበረን እኹል ምድላዋት ዝገበረት ኣይመስለንን እዩ ዝብል ዘሎ። Does not exist. EU is under intensive care. Now, 30 years ago, when they decided to contain Russia, they felt that was the major threat for them. China was not considered a threat at the time. Now they know. They missed the point. They couldn't contain Russia. They will never contain Russia. Ukraine is a sacrifice. Ukraine is a price they have to pay. They will not pay it on their own. They will provide billions and billions, even trillions, to continue this war. And now we need to have the narrative straight. ሶ እንታይ ይብል ኣሎ? ሓደ ንሩስያ ክቆፃፀርዋ ወይ ኮንቴን ክገብርዋ ኣይክእሉን እዮም። ከምኡ እውን ንሩስያ ጥራይ ዘይኮነስ ከምኡ ንቻይና ተመሳሳሊ መንገዲ ተኸቲሎም ክቆፃፀርዋ ኣይከኣሉን። በሎኽ ኢላ ወፂኣ። ስለዚ ንኩሉ ክትቆፃፀሮ ከም ዘይከኣል ይገሃደሎም ኣሎ ዝብል በቲ ዘረብኡ ሓቂ ንምዝራብ እቲ ኣቴንሽን ናይ ራሽያ ዝወሰደ እዩ ዝመስል። ዘይፈልጥዎ ኣይብልን እየ፣ ግን ኢን ጀነራል እቲ ክሌም ግን ዋላ እኳ ሩስያ ፑቲን ብተደጋጋሚ ናይ ኔቶ ምዕቤትን ምስፍሕፋሕን ይቃወም እንተነበረን ይገብር ከም ዝነበረን ንኸየስፋሕፍሕ ድማ ፀቕጢ ይገብር ተነበረ፣ ከምዚ ኢሎም ሓይሎም ካብቲ ናይ ቀደም ናይ 90ታት ዝነበረ ዶብ ናይ ኔቶ ናብ ውሽጢ ራሽያ ክሳብ ዝፅግዑ ሓንቲ ክገብር ብዘይምኽኣሉ ምናልባት ምስኡ ትሰማማዕ ክትከውን ትኽእል እያ እታ ክሌም ናይ ኢሳያስ ዘላ ማለት እዩ። ሕጂ እንታይ ይብሎ ኣሎ? ስለዚ ንራሽያ ንቻይና ፈቲኖም እቲ ናይ ሄጀሞኒ ወይ ከዓ እቲ ኮንትሮል ንምግባር ኣይሰርሐን። ቻይና ዓብያ ወፂኣ ኣብ ራሽያ እውን። ስለዚ እቲ ፈተነ ናቶም ሓድሽ ኣይኮነን። ኣብ ገለገለ ድማ ከምቲ ዝድለ ዓወት የብሉን። ዩክሬን መስዋእቲ ወይ ከዓ ከምዚ ናይቲ ንሶም ዘውፅዎ ዘሎ ሓሳብ መስዋእቲ ኮይና ኣላ ወይ ከዓ ሳክሪፋይስ ኮይና ኣላ፣ ተበጅያ ኣላ። ነቲ ሓሳብ ናቶም ንምቕናዕ ዩክሬን በጃ ኮይና ኣላ ዘስምዕ ቋንቋ ወይ ዘረባ ይዛረብ ዘሎ። This is not war between Russia and Ukraine. This is declared war against Russia because Russia was the major threat at the time. Now they can't dominate the whole world. They have to defeat Russia so that they hegemonize everything. No one should be their equal technologically, militarily, they have to be superior, economically, they have to control everything, grab every resource here and there, technology under their control. That dream is no more. Now the fighting going in Ukraine, it's their battleground. That battleground is a sacrifice for them. And we need to put this straight on the record. When a big meeting like this, Russia, Africa is held, people will have to come to a consensus. This is not war between Russia and Ukraine, to me. And anyone who has a different explanation will have to tell me. This is war declared on Russia, but declared war for hegemony. So again, ዝብሎ ዘሎ ነዚ ከምዚ ዓይነት ተፃብኦ ክትብድህ እንተረ ኮይንካ ብወተሃደራዊ፣ ብቁጠባ፣ ብቴክኖሎጂ፣ ብኩሉ ሓያል ክትከውን ክትክእል ኣለካ። ኣብ ምክንያቱ እቲ ካብ ምዕራባዊ ዓለም ክመፅእ ዝኽእል ብናቶም ቁጠባ ጥራይ ኣይኮኑን ክቐፅዑኻ ዝኽእሉ። ንእሽተይ ካብኣ ምናልባት ክትርዳእኩም ዘለዋ ኣብዚኣ ኣብ ራሽያ ዝተገበረ እዚ ኩናት ናይ ዩክሬን ራሽያ ምስ ተጀመረ እቲ እገዳ ኣብ ራሽያ ዝተገበረ ቅድሚ ሕጂ ኣብ ሕተት ሃገራት ተራእዩ ዝፈልጥ እንተ ኣጋጢሙ ኣብ ሕተት ሃገራት እዩ ኣጋጢሙ። ምክንያቱ ኩሉ መዳያዊ እገዳ እዩ ነይርዎም። ካብቲ ጠቕላላ ፋይናንሻል ሲስተም ናይ ዓለም ካት ኦፍ እዮም ገይሮሞ። ስለዚ ራሽያ ነዚ ነገር እዚ ሬዚሊየንት ኮይና ክሳብ ሕጂ ከም ሃገር ትቕፅል ብምህላዋ በቲ ዝወረዳ እገዳ ክሳብ ክንደይ ተፃዋርነት ኣለዋ ጥራይ ዘይኮነ ራሽያ ኣብ ዝመፅእ ዓመታት በዚ ናይ ምዕራባዊ ዓለም ቁፅፅር ክትቅየድ ዘይክእል ሓድሽ ቴክኖሎጂ ንምዕባል ዓብዪ ድፍኢት ኣለዋ። ስለዚ ኣልተርናቲቭ መንገዲ ክትፈጥር ወይ ድማ ኣብቲ ፀረ ኣሜሪካ ኣብ ዝኸውን መንገዲ ዓቢ ቦታ ክህልዋ ይኽእል እዩ። ምስ ኣሜሪካ ዘይተሰማምዑ ሃገራት ብቐጥታ ምስ ራሽያ ክሰርሑ እዮም። ብፍላይ እቲ ኢንፍራስትራክቸር ናይ ፋይናንስ እዩ ናይ ካልእ ቁጠባዊ መንገዲ ከተዕብዮ እንተኽኢላ። ስለዚ ሓደ ሰብ ሓድሽ ነገር ዘማዕብል ግዴታ እንተጋጢምዎ እዩ። ስለዚ ምስ ትኸይድ እያ። እታ ሕጂ ዝብላ ዝፀንሐ ግን ኣቐዲሙ ዝበላ እያ፣ ምድጋም ኣይደልን። The last 30 years, we have seen the details of the mechanics of this declared war. This last event is the final phase to me. It will end sometime. NATO will not get out of intensive care. EU will not get out of intensive care. These are systems that are bleeding. It's only a matter of time. And the whole world will have to be ኔቶ ኣብ ኢንተንሲቭ ኬር ወይ ድማ ኣብ ነብሰ ምድሓን ደረጃ ዘሎ ኣብ ሽግር ወዲቑ ዘሎ እዩ። ከምኡ እውን ኤውሮጳዊ ሕብረት ኣብ ኢንተንሲቭ ኬር ዘሎ ኣብ ሽግር ዘሎ ኣብ ምውዳቕ ዘሎ ኩነታት እዮም። ንነዊሕ ክፀንሑ ይክእሉን እዮም ክብል ከሎ ኣይ ቲንክ ነቲ መራሕቲ ናይ ራሻ ደስ ክብሎ ይኽእል እዩ ወይ ሰምዖ ዝደሊ ክኸውን ይኽእል እዩ። እቲ ሓቂ ኮሜዲ ኣይኮነን። ኣብ ኤውሮጳ ስለ ንነብር ዘለና ንሪኦ ዘለና ኢና። ስለዚ ዝያዳ ድማ ምስ ግዜ ክንሪኦ ንኽእል እዩ። ንቐፅል። Be prepared not to defend Russia, but stand with Russia so that this hegemonistic idea will not prevail at any point in time in history. How do we design a plan? How do we fail this one without any further cost? They are printing money. They are not manufacturing anything at all. It's printing money. And this has been one of their weapons globally. The monetary system, the global monetary system controlled by dollar and euro has been used. Sanctions here, sanctions there, sanctions there, grabbing this account, grabbing that account has been one of their tools. This is not going to continue indefinitely. እንታይ ክብል ጸኒሑ? ምናልባት ኣገዳሲ ነጥቢ እያ እዚኣ። እቲ ሓደ ካብቲ ዝለዓለ ዌፐን ወይ ከዓ ኣጽዋር ናይ ምዕራባዊ ዓለም መብዛሕትኡ ግዜ ኒኩለራዊ ወይ ወታደራዊ ዓቕሚ ጥራይ ዝመስሎም ሰባት ኣለዉ። እቲ ቀንዲ፣ እቲ ዝሓየለ ወይ ከዓ እቲ ዝበርትዐ ኣጽዋር ናይ ኣሜሪካ ከምኡ ናይ ምዕራባዊ ዓለም ናይቲ ዘለዎም ዓቕሚ ናይ ባጤራ እዩ። ብፍላይ ንኣሜሪካ እቲ ዝረቐቐን ዝሓየለን ሓይሊ ናታ ዶላር እዩ። ኣሜሪካ ወይ ከዓ ኣሜሪካ ንኩናት ናይ ራሽያ ፋንድ ንክትገብር ገንዘብ እያ ፕሪንት ትገብር ዘላ። ብዙሕ ገንዘብ ኣብ ፕሪንት ክትገብር እያ። ፕሪንት ገይራ ድማ ክንደይ ወራራት ቅድሚ ሕጂ ሕሊፋ እያ። ካልኦት ሃገራት ግን ወርቀን ሸይጠን ደም ሓርየን ቆጠበአን ኣብ ክራይሲስ ይእትየን እየን ውግእ ዝገጥማ። ስለዚ እቲ ሲስተም ነቲኦም ምዕራባውያን ዓለም ዝበለፀ ዕድላ ዝሃበ፣ ነቶም ካልኦት ግን ዝኾነ ውግእ ክገብሩ ከሎ ዓቢ ክሳራ ከጋጥሞም ከም ዝኽእል። ምክንያቱ ኣሜሪካ ከምዚ ዓይነት ውግእ ረብሓ እውን ኣለዎም እዩ። እቲ ወታደራዊ ኣፅዋር ናቶም ንዩክሬን ሓገዝ ኣይኮኑ ዝህብዋ ዘሎ፣ ዕዳ እዮም ዝህብዋ ዘለዉ። ኩሉ እዚ ሓገዝ ንዩክሬን ዝወሃብ ዝበሃል ዘሎ ዕዳ እዩ። ስለዚ ኣፅዋሮም እዮም ዝሸጡ ዘለዉ፣ ኣፅዋሮም እዮም ዝፍትኑ ዘለዉ። ነቲ ኣፅዋር ድማ ገንዘብ ፕሪንት ብምግባር ፋንድ ክገብሮ ክእሉ እዮም ነቲ ውግእ ማለት እዩ። ስለዚ እዚ ዓይነት ኣካይዳ እዚ ክንቅይሮ ክንክእል ኣለና እዩ ዝብሎ ዘሎ ንፑቲን። እዚ ነገር እዚ ኣልተርናቲቭ ኣንፃር ናይዚ ብከምዚ ማኒፕሌትድ ክኸውን ዘይክእል መንገዲ ኣብ ምፍጣር ክስራሕ ኣለዎ እዩ ዝብሎ ዘሎ። ንስማዕ። We need a new financial architecture globally, not controlled by euro, not controlled by the dollar, not controlled by other. ሓድሽ ፋይናንሻዊ ወይ ካብ ቁጠባዊ ኣካይዳ ኣብ ምምስራት ድማ ክስርሓሉ ክኽእል ኣለዎ። እዚ ምናልባት ኣብቲ ናይ ብሪክስ ዝበሃል ቶፒክ ኣብ ኣጀንዳ ዘሎ እዩ። ክገብሮ ድዮም ኣይገብሮን ብርግፅ ንፁር ኣይኮነን። ኣብዘን ሒደት መዓልታት ዝግበር ኮንፈረንስ ክንሪኦ ኢና። ግን ኣልተርናቲቭ ወይ ካልእ መንገዲ ናይ ባጤራ፣ ግሎባል ባጤራ ንምግባር ብዙሕ ፈተነታት ይካየድ ኣሎ እዩ ካብ ዶላር ንምውፃእ። ግን ቀሊል ክኸውን ኣይኮነን። ስለምንታይ ኣብ ድሕሪት ክንሪኦ ኢና። Currencies. To me, this failure of the attempt to contain Russia will immediately move to the east. Containing China is their next agenda. They may be playing a very deceptive tactic on trying to tell everyone, "Oh no, we have to work with China, we have to do this and that." Their miscalculation about China has proved to be wrong. They felt probably they have the technology, they have everything. The Chinese can only copy, they will never equal them. So they will contain Russia, but make friendship with China and continue taking advantage of that so that containing Russia will be easier for them to do. Now China is out of control. Containing China from Taiwan, from India, from Japan, from South Korea, from Australia. How do So ኣብዚኣ እንታይ ይብላ ኣላ? ምናልባት ነቲ ኮንቴክስት ዘይትፈልጦ ቁሩብ ከብርሃልኩም። ንቻይና፣ ንራሽያ ንምቁፅፃር ዝተኸተልዎ መንገዲ ምዕራባውያን ሃገራት ብፍላይ ኣሜሪካ ድማ ኣብ 1990ታት ዝጅምር እዩ። እዚ ከዓ ንራሽያ፣ ቁጠባ ናይ ራሽያ ንምቁፅፃር ምስ ቻይና ዓብዪ ዝምድና ናይ ኢኮኖሚ ገይሮም። እዚ ንቻይና ኣብቲ ወርልድ ትሬድ፣ WTO ዝበሃል፣ ወርልድ ትሬድ ኦርጋናይዜሽን ዝበሃል ኢትዮማ። ስለዚ ቻይና ድማ ኢኮኖሚ ናታ ነዚ ኣብቲ ቁጠባ ዓለም ስለ ዘእተውዋ ብቐሊሉ ጃምፕ ገይራ ኣብቲ ናይ ምድያብ ናይ ቁጠባ ናይ ቻይና ድማ ኤሮጳን ኣሜሪካን ብጣዕሚ እዮም ረቢሖም። ምክንያቱ ብቐጥታ ምስኦም ክነግዱ ስለ ዝጀመሩ። እሱ እቲ ንረብሖም ዝገበርዎ፣ ቻይና ግን ልዕሊ ቁፅፅሮም ብምኻድ ኣብ ኩሉ ዓውዲ ስለ ዝዓበየት እቲ ዝደለይዎ ክቕይርዎ ይፍትኑ ኣለዉ። ሕጂ ምስ ቻይና ንግዲ ኣይትግበሩ፣ ቻይና ከምዚያ፣ ቻይና ከምዚያ ይብሉ ኣለዉ። ንራሽያ ኦልሬዲ ብቻይና ከም ትዕብለል ገይሮም እዮም። ሕጂ ግን ራሽያን ቻይናን ብሓደ ይመፁ ኣለዉ። ንቻይና ድማ ኮንቴን ክገብሩ ይፍትኑ ኣለዉ። እዚ ድማ ነቶም ዝሰምዖም ክሰምዖም ክእሉ፣ ንዝበዝሑ ግን ዝፈለጥናዮ መንገዲ እዩ እዩ ዝብል ዘሎ። ቁሩብ ካብታ ናቱ ውስኽ ከብለልኩም፣ ምክንያቱ ቁሩብ ኮንቴክስት ክበኩም እንታይ ማለት ምዃኑ። Do they do it? How will they do it? That challenge is coming next. But first they need to deal with Russia. How are they going to deal with Russia and then next move to China? How can they deal with everybody? How do they contain us? Imagine this tiny Eritrea is being contained by them. We're being punished with their sanctions every time. We have to be punished because we're not bowing. We are not bowing to their conditionalities. We are a very small threat. We are not even a threat to them. But they have to contain us. ሕጂ ንመጀመርያ ብዛዕባ ኤርትራ ይዛረብ ኣሎ። ብዛዕባ ኤርትራ፣ እዚ ድማ ንቻይና ይኹን ንራሽያ ንካልኦት ዓበይቲ ክቆፃፀርዎ ዝፍትኑ፣ ንዓና ነታ ኣዝያ ንእሽተይ ሃገር ንዓታቶም እውን ስግኣት ዘይኮና እውን ኣብቲ ናቶም ሓሳብን ኣብቲ ናቶም ኣካይዳን ስለ ዘይንሰግድን ስለ ዘይንምብርከኽን ንዓና እውን ክቆፃፀሩና ብዝተፈላለዩ እገዳታት የውርዱልና። ብምባል ይዛረብ ኣሎ። ስለዚ ነቲ ኩነታት ንመጀመርያ ኣብዚኣ እዋን እዚኣ ብዛዕባ ኤርትራ ይዛረብ ኣሎ። ጽንሕ ኢለ ክዛረበ ስለምንታይ ከምኡ ክኸውን ክኢሉ። Sanctions, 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 conflict here, conflict there. No. I think we need to strategize. And I say Russia will have to lead this strategy. Russia will have to design a plan on facing this declared war. Not only on Russia, but it's a global war. And everybody should come and join Russia on this strategy. The sooner the better. The easier way we can control this hegemonistic strategy and frustrate that strategy, we give peace. Development will come. Nobody's going እንታይ ይብል ኣሎ? ስለዚ ራሻ ነዚ ኣጋጢሙ ዘሎ ወራር፣ ነዚ ኣጋጢሙ ዘሎ ናይ ሄጀመኒ ወይ ከዓ ንኩሉ ንምቁፅፃርን ንምምላኽን ዝግበር ኣካይዳ ናይ ምዕራብ፣ ራሻ ስትራቴጂ ክህልዋ ኣለዎ፣ ፅፁይ ዝኾነ መንገዲ ክህልዋ ኣለዎ፣ መርሕነት ክትወስድ ክትክእል ኣለዋ። ካልኦት ሃገራት ይኹን ትካላት ድማ ንራሻ ክስዕብዋን ክኽተልዋን ይግባእ። ምኽንያቱ ኣዝዩ ኣገዳሲ እዩ፣ ሃገራት ናፃ ዝኾነ ሕርያ ንክገብራ ወይ ከዓ መንገደን መሪፀን ንኸሳልጣ። ሓደ ነቲ ዝግበር ዘሎ ንነዊሕ ዝፀንሐ ናይ ምቁፅፃር ሓይሊ ዘሎ ክብድህ ዝኽእል ሓድሽ መንገዲ ክህሉ፣ ራሻ ድማ መርሕነት ክህልዋ፣ ካልኦት ድማ ክስዕባ እዩ ሓሳብ ዝህብ ዘሎ። ንቐፅል። Going to bother us. Nobody is going to bully everybody. Sanction, sanction, bully, bully, defamation, demonize, psychological warfare, sanctions. We need a strategy, an alternative strategy for this hegemonistic declaration of war. And every event, every event, bilateral, multilateral, will have to adopt this strategy. And that's why I said during my intervention, Russia should design a strategy. It's not because Russia will have to do everything. We can make our contributions. It's a matter of ideas. How do we face this hegemonistic ስለዚ ናተይ ሓሳብ ራሻ ነቲ ኩነታት ኩሉ መዳያዊ ብእገዳታት ከምኡ እውን ንምቁፅፃር ሳይኮሎጂካሊ ወይ ከዓ ብሽም ናይተን ሃገራት ብምፅላም ኩሉ ዝግበር ንክምክት ኮይና ስትራቴጂ ብመንገዲ ራሻ ክግበር ኣሎ። እቶም ካልኦት ድማ ብሓሳባትና ይኹን ብካልእ ኣብቲ መስመር ርዒብና ከነበርክትን ክንሰርሕን ንኽእል እናበለ ሓሳብ ይህብ ኣሎ። ንቐፅል። Strategy so that we can implement bilateral programs, technology, industrialization, agriculture, energy, water management, services, tourism, life. At all. How do we do that? Now, and we have to take this into a historical context. This is a continuation of the እንታይ ይብል ኣሎ? እዚ ድማ ነቲ ባይላትራል ወይ ከዓ ኣብ መንጎ ሃገራት ንዘሎ ስምምዕ ኣብቲ ስትራተጂ ዝተመርኮሰ ኮይኑ ኣብ ኩሉ ኣብ ፅላታት፣ ኣብ ኢንዱስትሪ ድዩ፣ ኣብ ማይ ድዩ፣ ኣብ ቱሪዝም ድዩ፣ ኣብ ቴክኖሎጂ ድዩ፣ ኣብ ቁጠባ ድዩ፣ ኣብ ካልእ ኩሉ ምስቲ ስትራተጂ ብዝኸይድ መንገዲ ክንገብር ንኽእል። እዚ ኩሉ ዝግበር ዝነበረ ሕጂ ተመሊስና ክንሪኦ ተኮይና ብታሪካዊ መንገዲ እስከ ንጠምቶ ዝብል ዘረባ እዩ። ንውሕ ዝበለ ኢለኩም። Let's go. Classical slavery. After slavery came colonialism. Slavery was exterminating populations, exterminating 9 million in the Congo, exterminating the Red Indians in North America, in Canada, exterminating indigenous population and grabbing their land, controlling. And when they control land, they have to take slaves from Africa for their cotton. እንታይ ኢሉ? ንድሕሪት ተመሊስና እንተሪእና እቲ ኣካይዳ ናይዚ ምዕራባዊ ዓለም መጀመርያ ብስሌቨሪ ወይ ከዓ ብጊላነት ጀሚሩ። እዚ ከዓ ነቶም ዘዝኸኣልካዮም ጊላታት ናትካ ጌርካ ኤክስትረሚነት ነቲ ዘየድልየካ ሕብረተሰብ ናፅነትካ እናቐተልካ ነቲ ረብሓታት ድማ ንጥቕምኻ እናተገበርካ ንነዊሕ ከይድካ። ስለዚ እቲ ኣካይዳ ሕጂ ዘሎ ናበይ ማዕቢሉ ንስማዓዮ ክቕፅል እዩ። Plantation in the United States. That was slavery. Continues to be slavery as is. And then industrialization came. When industrialization comes up, it's a matter of grabbing, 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 grabbing other resources, a continuation of slavery under a different form. Colonialism came. They had to colonize land so that they grab land, they control labor, they enslave everybody. So መጀመርያ በቲ ስሌቨሪ ወይ ከዓ ጊላነት ንሰባት ጊላ ጌርካ ብምስራሕ ዝደለኻ ምስ ገበርካ፣ ድሕሪኡ እቲ ኢንዱስትሪያላይዜሽን ምስ መፀ ድማ ነቶም ሰባት ነቲ ረብሓ ሪሶርስ ፀጋታት ስለ ዘድልየካ ጊላታት ክትወስድ ትኽእል። ፀኒሕካ ድማ ግዝኣት እቲ ናይ ጊላነት ግዜ ምስ ተኸመ ነቲ ቁጠባ ዘየርብሕ ምስ ኮነ ከድካ ነተን ዓዲ ኣብ ቦትኦም መፂኻ ገዚእኻ ፀጋታተንን ህዝበንን ክትጥቀም ትኽእል። ስለዚ እቲ ሳይከሊካል ሂስቶሪካል ኣመፃፅኣ ናይቲ ኣጠቓቕማ ናይ ረብሓታት ከመይ ነይሩ እዩ ዝገልፅ ዘሎ። Neocolonialism was there. The Cold War, Russia was the hope for the people of the world when the Soviet Union was there. Unfortunately, leaders in the Soviet Union made their mistake to see the collapse of the Soviet Union, which was a historic tragedy. እንታይ ይብላ ኣሎ ሕጂ? ኣብቲ ግዜ ሕብረት ሶቪየት፣ ሕብረት ሶቪየት እቶም ተስፋ ናይ ደቂ ሰባት ዝነበሩ እዮም ይብል ኣሎ። ስለዚ ዋላ እኳ እቲ መርሕነቶም ትኽክል ስትራተጂ ወይ ጽቡቕ መንገዲ ኣይከተል፣ ተስፋ ንዓለም እያ ነይራ ሕብረት ሶቪየት እዩ ዝብል ዘሎ። ንቐጽል። As you at one point mentioned, that was a historic strategy. In the course of the history of humanity, that was a catastrophe. And that was one of the reasons that encouraged people like Fukuyama, Huntington to design their strategy of hegemony. Because the Soviet Union collapsed, the Soviet Union disintegrated, then they felt they can control the world for the coming 50 years, 100 years without any ድሕሪ ውድቀት ሕብረት ሶቪየት ኣብ መጀመርያ 90ታት መወዳእታ 80ታት ማለት እዩ፣ እቲ ምዕራባዊ ሓይሊ ብትኽክል እቲ ዝመጽእ ዘሎ ዓመታት ቁጽጽር ናቱ ክኸውን ምዃኑ ፈሊጡ ብዝለዓለ ናህሪ ክሰርሕ ጀሚሩ። እቲ ዘረባታት ኣገይን ቁሩብ ኮንቴክስት ክበኩም፣ ቭላድሚር ፑቲን ውድቀት ናይ ሕብረት ሶቪየት ሓደ ካብቲ ዓቢ ጌጋ ዝብሎ እዩ። ስለዚ ልክዕ ኣብቲ ናይ ቭላድሚር ፑቲን ዝኣምነሉ ነጥብታት እዩ ዝዛረብ ዘሎ። ፕሮባብሊ ንቭላድሚር ፑቲን ሓደ ዝበለጸ ዘረባ ነቲ ንሱ ዝዛረቦ ስለ ዝደግመሉ ዘሎ ጽቡቕ፣ ሪሊ ነቲ ኩነታት ዝተረድኦ ክመስሎ ይኽእል እዩ። ብርግጽ እቲ ኩነታት ብዓይኒ ራሻ ፑቲን ክትሪኦ ከለኻ ኤግዛክትሊ እዚ ዓይነት ድምፂ እዩ ንነዊሕ ዓመት ንነዊሕ እዋን ክዛረብ ጸኒሑ። Anyone challenging them. And that was when this hegemonistic fantasia was developed. Hegemonize, hegemonize, hegemonize. We have seen what they have done the last 30 years. It's a continuation of the same ideology of slavery, slavery, colonialism, neocolonialism, then hegemony. The world will have to get out of this state of affair. We are at a crossroads. We believe we are in a transition to a new world order. How do we design a new world order? How can we possibly strategize? How do we mobilize resources? How do ሶ እንታይ ይብል ኣሎ? እቲ ኣመጻጽኣ ናይ ታሪኻዊ ምዝመዛ ከም ዝመስል ጊላነት እናበለ ንኩሉ ክገልጾ ጸኒሑ። ከመይ ጌርና ካብዚ ክንወጽእ ንኽእል? እንታይ ዓይነት ስትራተጂ ካብዚ ንምውጻእ ሓድሽ ወርልድ ኦርደር ወይ ከዓ ሓድሽ ትእዛዝ ናይ ዓለም፣ ሓድሽ ኣካይዳ ናይ ዓለም ንምህንጻጽ እንታይ ዓይነት መንገዲ ክንክተል ንኽእል? እስከ ንስማዓዮ፣ ምናልባት ሓድሽ ሓሳብ ተሎ። Do we make people aware everywhere that this threat is there for them? And then they get out of this so that they can enjoy their liberty, their freedom, their development. ሓደ ካብ መጀመርያ እቲ ንቅሓት ናይ ደቂ ሰባት ኣብ ኩሉ ዓለም ንዘለዉ ከነፍልጥ ክንክእል ኣለና። ምኽንያቱ ኣዌርነስ ክህሉ ኣሎ ብዛዕባ እቲ ዘሎ ኣካይዳ። ኣዌርነስ ከይመጽእ ከሎ ለውጢ ክመጽእ ኣይክእልን እዩ ይብል ኣሎ። Without this hegemonistic idea. So I think this issue will have to be exhaustively addressed, and we need to come up with concrete plans. We will be making our modest contribution, but we have the idea that this, say, the Russia-Africa partnership is one part of the bigger global partnership that will have to be developed. Russia will have to take the lead because Russia has been targeted and is still targeted. They might dream of using the war in Ukraine now to weaken Russia and probably dream about the same event happening. The collapse of Russia will be a big advantage for them. It's a dream. They're now spending trillions and trillions by printing money to run the show in Ukraine. This will have to end at one point in time, and we need to look beyond that. Our bilateral partnership is based on our understanding on this historic mission of Russia. Russia has a historic mission to play on behalf of everybody in the world. I can say who is the leader of this show. እንታይ ይብል ኣሎ? ስለዚ ራሻ እቲ ምዕራባዊ ዓለም ብትኽክል ነቲ ኲናት ኣሜሪካን ኣብዚ ቀረባ መራሕቲ ናይ ኣሜሪካ ዝብልዎ ዘለዉ እቲ ኲናት ናይ ኢራቅ ናይ ሩስያ ምስ ዩክሬን እናተናውሐ እንድሕር ከይዱ እቲ ዕላማ ንሩስያ ብቁጠባ ንምድኻማ ኣብ ክትወፅእ ዘይትኽእል ዓዘቕቲ ኣሸሚምካ ጸጋታታ ኣብ ክንዲ ምዕባለን ኣብ ካልእን ኣብ ውግእ ከም ትህልኻ ኣተሓሳስባን ሓንጎላን ኣብኡ ከም ዝሃልኽ። ምኽንያቱ ንኣሜሪካ again it's a game፣ ገንዘብ ፕሪንት ገይሮም ኣፅዋሮም ድማ መፈተኒ ረኺቦምሉ ኣለዉ። እዚ ድማ ሰኔተርስ ናይ ኣሜሪካ ምስ ዘለንስኪ ኣብ ዝረኸብዎ ቪድዮ ገይረልኩም ነይረ ኣብ ካልእ፣ እቲ ኲናት ክሳብ ንነዊሕ ክሳብ ንዓመታት ተቐጸለ እውን ክንቅጽሎ ኢና ዝብልዎ ዝነበሩ እዩ። ስለዚ እንታይ ይብላ ኣሎ? ራሻ ካብቲ ሕሉፍ ታሪኻ ተማሂራ ንራሻ ኣዳኺሞም ካብቲ ጌም ንምላይ ስለ ዝኾነ ራሻ ፕላን ገይራ እዚ ምስ ኣፍሪቃ ትገብሮ ዘላ ሽርክነት መርሕነት ወሲዳ ብዝለዓለ ክሰርሓሉ ክትክእል ኣለዋ እናበለ እዩ ዝነግሮም ዘሎ ማለት እዩ። Mr. Vladimir Putin is the leader of the show because of time, because of the challenge. ንስኻ ሚስተር ቭላድሚር ፑቲን ንስኻ መራሒ ናይቲ ሾው ወይ ከ ናይቲ ሓድሽ ሓይሊ ንብሎ ዘለና ሓድሽ ከይዲ ሓድሽ መርሕነት ናይቲ ኣንጻር ምዕራባዊ ዓለም ክግበር ዝኽእል ቃልሲ ንስኻ መራሒ ኢኻ ይብሎ ኣሎ። እዛ ቃል እዚኣ ቅድሚ ሕጂ እውን ኣብ ኢትዮጵያ ሰሚዕናያ ነርና ኢና። That we have. And Russia should take that. I'm not flattering anyone. I'm not doing any favor to you. I say this is a global challenge, and we have to this global challenge by, I mean, identifying the role of each and every one of us in the whole story. Economic program, energy, water, infrastructure, name it. That's the easiest thing one can ever imagine. We'll have a strategy. We'll define the goals and objectives. Once we have a strategy put in place, we'll have detailed plans on each and every sector, each and every industry. We'll mobilize resources for implementing those programs. And we will see that implementing those programs will change the life of everybody in Africa, Asia, Latin America, even Europe and the United States. So our detailed plans for sectoral programs is ready. On each and every sector, we have our own strategic plan. Since 2012, we have designed details of each and every infrastructure program, roads, ports, airports. እንታይ ይብል ኣሎ? ስለዚ ነቲ ዝግበር ዘሎ ድማ ንረብሓ ናይ ንራሻ ወይ ንዓኻ ወይ ንኻልእ ንምሕጓዝ ዘይኮነ፣ ንዓና እውን ረብሓና ስለ ዝኾነ፣ ካብ 2012 ጀሚርና ድማ ነቲ ክንገብሮ ንኽእል ንደሊ ንጹር ዝኾነ ትልሚ ወይ ፕላን ነይሩና እዩ። በቲ ፕላንና ኢና ንኸይድ ዘለና። ኣብ ኩሉ ትሕተ ቅርጻዊ ዝኾነ መንገዲ ንኽንገብር ድማ መደብ ነይሩና ይብል ኣሎ። እስኪ ምናልባት ብዛዕባኡ ቁሩብ ተተዛሪቡ ክንሰምዕ። Port, railway, ropeways, energy programs, water preservation and water management programs, irrigation, introducing technologies. Our human resource development strategy has been there. We discussed it yesterday with one of your ministers. We have designed, we have at least agreed on the details on how we will go over this, because developing our human resource is a priority for us. There could be other resources, oil, gas, minerals, whatever. But our human resource is our human capital. We need to invest on that, and we can rely on the Russian Federation for that. So ጸጋታትና ኣብ ኢንዱስትሪ፣ ኣብ ኢሪጌሽን፣ ኣብ ምዕቡል ሕርሻ ማለት እዩ፣ ኣብ ማዕድናት፣ ኦይል ኤንድ ጋዝ ይብል ኣሎ፣ ኤክስፕሎሬሽን ገለመለ፣ ምስ ራሻ ጥቡቕ ዝኾነ ስራሕ ንኽንሰርሕ ሓሲብና ኣለና። ዓቕሚ ሰብና ንምዕባል፣ ሂማን ሪሶርስ ማለት ዓቕሚ ሰብና ንምዕባይ፣ ካብ ፌደሬሽን ናይ ራሻ ክንመሃሮ ንኽእልን ካብኡ ክንሕገዞ ንኽእልን ምስኡ ክንሰርሓሉ ንኽእልን። ስለዚ ኣብ ኩሉ መዳይ ብጥልቂ ምስ ሩስያ ክንሰርሕ ድልውነት፣ ክሰርሑ ድልውነት ከም ዘሎ እዩ ዝገልጽ ዘሎ። ንእሽተይ ዋላ መሊሰ ከስምዓኩም እየ። ደሓን ይቐጽል እሞ እዚኣ ምናልባት እታ ኣገዳስነት ኣብዚ ክህሉ ስለ ዝኽእል። Developing our capacity to implement developmental programs by guaranteeing the qualified human resource that we need to develop. The details are there. Do we have the money? We'll try to mobilize every single penny. If we can't mobilize this resource, then we'll ጸጋታት ከለና ድዩ? ክንዲ ምንታይ ጸጋታት ኣለና ነዚ ዓይነት ዝምድና ንምሕያል ንዝብል ነፍሲ ወከፍ ዘላትና ሳንቲም ኣዋህሊልናን ኣኪብናን ኣብዚ ፕሮግራማት ንገብሮ ዘለና ዝምድናታት ከነዋፍሮ ኢና እዩ ዝብል ዘሎ። ንስማዕ ደሓን። We'll have come and say to our partners in the Russian Federation, these are our plans. If you have an idea or an opinion, alternatives, we'd like to listen. Mobilizing resources is a shared responsibility, and we can mobilize our own resources from whatever is available. Mining, agriculture, manufacturing, we can do that. Thank you for your patience. But this work ሞቢላይዚንግ ሪሶርስስ ማለት ሕጂ ጀነራሊ እቲ ኣዘራርባ ከመይ ጌርካ ኣብ ቁጠባዊ ሽርክነት ዘይኮነሲ ነቲ ዝመፅእ ዘሎ ማስተር ፕላን ወይ ዓቢ ፕላን ንምዕራባዊ ዓለም ንምምካት ዘድሊ ነገር ኩሉ ዘድሊ ጸጋታትና ሞቢላይዝ ንክንገብር ወይ ከዓ ንምንቅስቃስ። ሞቢላይዜሽን ማለት ንኣብነት ኩናት እንተለካ ሰራዊትካ ምንቅስቃስ ሞቢላይዜሽን ኦፍ ሚሊተሪ ይበሃል። ሓደ ስትራተጂ እንተለካ ጸጋታትካ ድማ ምስቲ ስትራተጂ ብዝቃንዕ ከተንቀሳቅሶ ከለካ ሞቢላይዜሽን ኦፍ ሪሶርስ። ስለዚ ሓደ ዓቢ ማስተር ፕላን ተተገይሩ ብመርሕነት ናይ ራሽያን ብፑቲንን ማለት እዩ፣ ንዕኡ ከሳልጥ ዝኽእል ጸጋታት ድዩ፣ ኣብ ኢንዱስትሪ ድዩ፣ ኣብ ቴክኖሎጂ ድዩ፣ ኣብ ጸጋታት ድዩ፣ ኣብ ካልእ ኩሉ እቲ ጸጋታትና እቲ ፕራዮሪቲ ናትና ምስቲ ስትራተጂ ብዘቕንዕ መንገዲ ክንገብሮ ንኽእል ኢና እዩ ዝብል ዘሎ። Will have to be clearly defined as a declared war on the part of NATO and its allies. It's been going on for the last 30 years. It will continue for some time, but we'll stop it somehow. And the Russian Federation will have to take the brunt on that issue. Thank you. Спасибо большое. Thanks a lot, Your Excellency, Mr. President. I don't have anything to add. So I think እሳያ እታ ዝበልካያ፣ ካብታ ዝበልካያ ዝኾነ ክውስኸላ ኣይክእልኒ። ኩላ እታ ዝበልካያ ጽቡቕ ኣላ፣ ዘስምዕ ቋንቋ ተዛሪቡ ኣሎ። ሕጂ ኣብዚኣ ቁሩብ ክንዛረባ ንደሊ፣ ኣብዚኣ ድሕሪት ከማን ትሓይሽ እቲ ዝለዓለ ጠመተ ናይ ብወገን ኤርትራ ዝነበረ እንተርኢና፣ ነቲ ዝለዓለ ሓይሊ ዘሎ ከመይ ጌርካ ትምክቶ እዩ ዘሎ። በንጻሩ ናይ ፑቲን ጠመተ ኣብታ ሕጽር ዝበለት ዘረባ ናቱ እንታይ ኢሉ? ዋላ ኣብቲ ሰፊሕ መደረ ናቱ ኣብቲ ኣኼባ ከመይ ጌርና ንምዕራባዊ ዓለም ንምክት ዘይኮነስ ከመይ ጌርካ ንራሻ ብቁጠባ ይኹን ብስትራተጂ ነቲ ካብ ምዕራባዊ ዓለም ወሪድዋ ዘሎ እገዳ ክትምክተሉ ትኽእልን ክትዓብየሉ ትኽእልን ምስ ኣጋጢምዋ ዘሎ። ስለዚ ሩስያ ትኽተሎ ዘላ መንገዲ ኣብዚ ምስ ኣፍሪቃ ዘሎ ኢኮኖሚካዊ ቀጥታ ዝኾነ ኣልተርናቲቭ ወይ ከዓ ኣማራፂ ናይቲ ከሲራቶ ዘላ ኢኮኖሚ መተካእታ ንምፍጣር ኣብ ንግዲ፣ ኣብ ቴክኖሎጂ፣ ኣብ ካልእ ምስ ኣፍሪቃ ንክሰርሕ እዩ ነይሩ። ናይ ብወገን ኤርትራ ዝቐርብ ዘሎ፣ ብወገን ኢሳያስ ዝቐርብ ዘሎ እንተሪኢኻዮ ግን ሞር ነቲ ካብ ምዕራባዊ ዓለም ክመፅእ ዝኽእል ከመይ ጌርካ ትምክቶ፣ ነቲ ናቶም ሓይሊ ከመይ ጌርካ ትቆፃፀሮ እዩ ዘሎ ዝያዳ። ስለዚ እቲ ናይ ፑቲን ኣጀንዳ ወይ ከዓ ዋላ እኳ ኩሉ ግዜ ዝዛረቦ እንተኾነ ኣንፃር ምዕራባዊ ዓለም ንምምካት ኣብ ፕራክቲካሊቲ ዘተኮረ ዘረባ እዩ። ነቲ ነዊሕ መደረ ናቱ ናብ ካልእ ሰሚዐ ነይረ። ምናልባት ተደሊኹሞ ሓብሩኒ፣ ከነምፅኦ ንኽእል ኢና። ኣብዚ እንታይ ኢሉ ነይሩ? ንሱ ቀንዲ ኣብ ኢንዱስትሪ ድዩ ኣብ ካልእ ዓውዲ ምስ ኣፍሪካ ከመይ ገይሩ እንካን ሃባን ብምባል ናይ ግዝኣታዊ ወይ ከዓ መግዛእቲ ብዘለዎ መንገዲ ዘይኮነስ ማዕረ ብዝኾነ ንግዲ ክንገብር ንኽእል እዩ ዝብል ዘሎ። ብኩሉ ኣብ ቴክኖሎጂ ኣብ ኩሉ ፅላታት ድማ ብወገን ኤርትራ ግን ነቲ ዘሎ ፖለቲካዊ ኣካይዳ ናይ ምዕራብ ከመይ ጌርካ ትገጥሞን ከመይ ጌርካ ኣብ ልዕሊኡ ዕዉት ኮይንካ ትወፅእ። ኣብዚ ድማ ቭላድሚር ፑቲን መርሕነት ራሻ፣ ፑቲን ድማ መራሒ ናይዚ ግንባር ኮይኑ ክሰርሕ፣ ንሱ ብዘውፅኦ ስትራተጂ ድማ ኤርትራ ኩሉ ፀጋታታ ምስኡ ኣቃኒዓ ንክትሰርሕ፣ ካልኦት ሃገራት ድማ ክስዕብኦ፣ ነቲ ምስ ኣፍሪቃ ዘለዎም ዝምድና ድማ ኣብቲ ኣጀንዳ ናይ ፑቲን ኣንፃር ምዕራባዊ ዕብለላ ንዝገብሮ ኣብኡ ኣቃኒዑ ንክኸይድ ዝብል ዓይነት ማስተር ፕላን ወይ ከዓ ሓሳብ እዩ ዘቕርብ ዘሎ። ብሓፈሻ ከም እንሪኦ ዘለና እዚ ኩነታት እዚ ቨሪ ሰንሲቲቭ እዩ። ኣብዚ ፕራክቲካል ኮይንካ ክትሪኦ ከለካ ራሻ ኩሉ ክትገብሮ ትኽእል ትገብር ኣላ እያ። እቲ ኣንፃር ምዕራባዊ ዓለም ክትከይድ ከለካ ግን ኣዝዩ ከቢድ ምዃኑ ኣገይን ራሻ እውን ይርእይዎ ኣለዉ፣ ይምክትዎ ኣለዉ። ንክንደይ እዋን ክኸዱ ይኽእሉ ግን we don't know። ክወድቁ እዮም ክጥፍሹ እዮም ኣይኮነን ትሕቶ፣ ምክንያቱ እቲ ክግበር ዝኽእል ኩሉ ተገይሩ ኣሎ። እቲ ኩናት ግን መፍትሒ ክረክብ ራሻ ትደሊ ኣብዚ እዋን እዚ። ምክንያቱ ኣሜሪካ ኩሉ ግዜ ኣብ ታሪክ ተመሊስካ እንተሪኢኻዮ ኣብቲ ውግእ ቀጥታ ኣይኮኑን ዝዋግኡ ዘሎ። ኢቭን ኣብ ካልኣይ ኩናት ዓለም እውን ኣብ መወዳእታ ክፋል እዮም ኣትዮም። ስለዚ ስትራተጂ ናይ ኣሜሪካ ካልኦት ዝድከሩሉ ደኣ እምበር ንሳ ቀጥታ ንሶም ብገንዘቦም ዳይሳተፉ ወይ ከዓ ውሑድ ሰባት እዮም ዋጋ ዝኸፍልሉ። ልዕሊ ኩሉ ድማ እቲ ኣፅዋር ኣብ ዓዶምን ትሕተ ቅርፆምን ከም ዘየብርስ ገይሮም እዮም ዝዋግኡ ዘለዉ። ስለዚ ፑቲን እቲ ሓደ ካብቲ ስትራተጂ ናቱ እቲ ኩናት ምስ ዩክሬን ዘሎ ከብቅዓሉ ዝኽእል መንገዲ ኣብዚ እዋን እዚ ካብ ወርሒ 6 ጀሚሩ እቲ ዝዓበየ ካውንተር ኦፈንሲቭ ዝበሃል ዝለዓለ ሰራዊት ዝለዓለ ዝረቐቐ ኣፅዋራት ሒዙ እቲ ዩክሬን ናብቲ ግንባራት እዩ ዘሎ። ከምቲ ዝድለ እኳ ገዝጋስ ኣይገበሩ ግን ስቲል ነቲ ቁጠባ ናይ ራሽያ ሙሉእ ኣተኩሩ ዝለዓለ ኣተኩሩ ኣብ ወተሃደራዊ ከም ዝኾነ፣ ምክንያቱ ሰፊሕ ዝኾነ ግንባር እዮም መጥቃዕቲ ከፊቶም ዘለዉ ዩክሬን ኩሉ ዓይነት ኣፅዋር ወሲዶም ማለት እዩ። ስለዚ ንዑ ንምምካት ዓብዪ ወተሃደራዊ ዓቕሚ፣ ገጅፍ ወተሃደራዊ ዓቕሚ ቀዳምነት ሂባ ንክትሰርሕ ንራሽያ ገይሮምላ ኣለዉ። ዓመት ዝኸውን ወይ ከዓ ልዕሊኡ ኣብ ልዕሊ እቲ እገዳ ኣተኩሮ ናይ ቁጠባኦም ኣብ ኢኮኖሚ ፎከስ ከይገብሩ ኣብ ወተሃደራዊ ፎከስ ከም ዝገብሩ ገይሮም ኣለዉ። The same equation ድማ ኣሜሪካ ኣብ ቻይና ትጥቀማላ። እሱ ድማ ታይዋን ኣብታ ድርኩኺቶም ዘላ ንታይዋን ዝተፈላለየ ኣፅዋር ምሻጥ እቲ ፖለቲካዊ ኣጀንዳ ናይ ቻይና ካብ ቁጠባ ናብ ሚሊታሪ ከም ዝእለ ከም ዝዘብል፣ ከምኡ ድማ ገጅፍ ዝኾነ ኢንቨስትመንት፣ ምክንያቱ ቻይና ኣብ ዝሓለፈ ዓመት ቅድሚኡ ዘሎን ወተሃደራዊ ባጀት ናታ ሲግኒፊካንትሊ ከተዕብዮ ተገዲዳ ኣላ። ምክንያቱ እቲ ኩናት ናይ ታይዋን ዘይተርፍ እዩ ስለ ዝበሃል ዘሎ። ስለዚ ናይ ኣሜሪካ ስትራተጂ ኣብ ጎረቤትካ መፂኣ ዕግርግር ትፈጥረልካ፣ ኣብ ኣሜሪካ ኣምፂኣ ኣይኮነትን። ምናልባት ቁሩብ ካብ ዝውፅእ ክብለኩም፣ ቻይና ኣብ ኩባ ምስ ኩባ ፅቡቕ ዝምድና ትገብር ኣላ። እቲ ቀደም ሕብረት ሶቪየት ምስ ኩባ ዝነበሮ ዝምድና ቻይና እውን ሕጂ ኣብቲ ቦታ ምስ ኩባ ቤዝ ክትገብር ትፍትና ኣላ። እንታይ ዝስማ ኣሜሪካ ኣብ ታይዋን መፂኣ ከተሸግረና እንድሕር ኮይና ወይ ምሽጋርና ስለ ዘይተርፋ ንሕና ድማ ኣብቲ ድርኩኺቶም ክንመፅእ ክንክእል ኣለና ዝብል ኣጀንዳ እዩ። ክንሪኦ ኢና ናበይ ገፁ ክምዕብል እዩ። መቸም እቲ ምስ ፑቲን ዘሎ ፑቲን ዝከኣሎ ይፅዕር ከም ዘሎ ኢና ንርኢ ዘለና። ብኸመይ ክወፅኦ እዩ እቲ ኩነታት፣ እቲ ዝበለፀ እቲ ኩናት ጠጠው ዝብል እዩ ንኩሉ ነይሩ። ግን ኣሜሪካ እቲ ኩናት ጠጠው ክብል ከም ዘይትደሊ ብቓላ ተዛሪባ፣ ሽምግልና እውን ከም ዘይትደሊ ማለት እዩ። እቲ ኩነታት ነዚ ይመስል። ኣብ ቀፃሊ ምዕባለታት ከምዚ ክህሉ ከሎ ድማ ሒዘልኩም ክቐርብ ክፍትን እየ። ላይክ ግበርዎ፣ ናትኩም ርእይቶ፣ ናትኩም ሓሳባት ኣብ ኮሜንት ሰክሽን ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ምናልባት ዝጎደለ ዓይነት ሓበሬታ ወይ ኣብ ትርጓሜ ዝተረፈ ነጥቢ ዝተባህለ ዘይተጠቕሰ ተሎ ኣብ ኮሜንት ሰክሽን ግደፍዎ። ነቲ ናተይ ዝሰምዑ ሰባት ንዓኻትኩም እውን ክሰምዑኹም ስለ ዝኽእሉ ተጠቐምሉ ነቲ ዕድል፣ ሓግዙ ንኻልኦት እውን ክብል እደሊ። ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ስራሕ ክሳብ ንራኸብ ተፅብቑ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና። መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.